ጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተራኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ጥርዓን እታ ጎርዞ፣ ብረሓሰ ዑቕባሚካኤል። ብሕሉፍ ዶ ክጅምረልካ መታን ክዝክሮ? ወይስ ናብ መልእኽተይ ክኣቱ፣ እቲ ዘሎ ክዝርዝሮ? ንኺድ ደሓን፣ ናብ ሕሉፍ ምልስ ንበል። ጽቡቕ ገይሩ መታን ከዘኻኽረካን ክተሓዘልካን። ኣብ እዋን ሃንሰ መስቀለ ኣነን ሰናድየይን ወለባና መማዕረጊ፣ ንስኻን መሳቱኻን ሚዶ ንጎተናኹም ሰማይ መዕረጊ፣ ኣነ ንዓኻ ክስሕብ፣ ንስኻ ንልበይ ክትሰልብ፣ ባህላዊ መጸባበቒና ተጠቂምና ንገብሮ ዝነበርና ጽቡቕ ነይሩ። እቲ ዘይተበከለ ፍቕሪ እናስተማቐርና ከለና፣ ሽዑ ነይሩ ህይወት። ኣብ እዋን ጓቒመን ወራዙ ተኣኪብና፣ ንስኻ እውን ምስ መዛኑኻ ተኣኪብካ፣ ክዳውንትና ንምውሳድ ተሓቢእኩም ትጸንሑ። ኣብቲ መንጫዕጫዕታ ድምጺ ዝዓብለሎ ሩባ ዓድናን ማጨሎትን ጓቒመን ክንሕጸብ ክዳውንትና ምስ ኣውጻእናዮ፣ ድምጺ ናይቲ መንጫዕጫዕታን ኔው ነጀው ዝብል ዓርሞታት ኣግራብ እቲ ሩባን ንኣእዛንናን ሓሳብናን ስለ ዝዕብሎ፣ ክንሰምዓኩም ኣይንኽእልን። ተንኮል ሕማቕ ሓሳብ ስለ ዘይብልኩም እምበር፣ ዕራቕና እውን ክትርእዩ ትኽእሉ ነይርኩም ኢኹም። ንስኻትኩም ግን ጸወታ ስለ ዝኾነ ድሌትኩም፣ ክዳውንትና ጥራይ ሒዝኩም ትሃድሙ። ልዕል ምስ በልኩም፣ ባዕላትኩም ድምጺ ጌርኩም፣ ብዙሕ ኣለፋሊፍኩም፣ መሊስኩም ባዕልኹም ትመልስዎ። ኣብ እዋን ጥሪ ዝሓልፍ ህይወት እሞ ግደፎ። ንሕና ነዛ ዓይኒ ንዓይኒ ጥራይ ንኽንረኣኣ፣ እቶም ዓበይትን ቆልዑትን ንጸወታን ኣዒንቶም ብርሃን ናይቶም በዓል መዓልቲ ንምምዕራግን ንምጽዋትን ይኸዱ። ኣብ ሓንቲ ዳስ ክልተ ሰብ ዕላማ ኮይንና ነምሲ። ኣዒንተይን ኣዒንትኻን ካብ ማዕዶ ንማዕዶ ተራኺበን ዘለወን ናይ ውሽጠን ስምዒት የውጽኣ። ኣስሓይታ ቁሪ፣ መቸም ቁሪ ጥሪ ብፍቕርና ደስ ዘይበሎ ክመስል ኣስናኑ ስሒሉ፣ ዘብዒ ከዝንብ ኮቦርታ ተኸዲንካ ደቅስ፣ ይኣክል ጸወታ ዝብል ዘሎ ክመስል፣ ካብ ሰዓት ናብ ሰዓት ናህሩ እናወሰኸ ዝመጽእ። ምሸት ምሉእ ለይቲ ትጽውት ሓዲርና፣ እኹል ድቃስ ከይደቀስና፣ ፍቕርና ኣበራቢርና፣ ንግሆ ጥሪትና ሓሓሊብና፣ ዝብላዕ በሊዕና፣ ዝቋጸር ቋጺርና፣ ንቕሎ ይኸውን ንበረኻ ዓዲ። መውዓሊ በረኻታትና ብተፈጥሮ ማዕሪጎም፣ እቶም ዓርሞታት በረኻ ምስቲ ልምሉም ቆጽሎም ንፍቕርና ዝድግፉ ኣድነቕትና ክመስሉ፣ ህድኣት ዝተሓወሶ ንፋስ ዓዲሞም ኔው ነጀው ይብሉ። ምስቲ ህድኣቶም ፍቕርና ህድእ ኢሉ፣ ነቲ ዘለናዮ ህሞት ነስተማቕር። ሓደ ሓደ ግዜ ዘራጊቶ ንፋስ ሃፈጽታ ሒዙ፣ ነቶም ዝከላኸሉልና ኣግራብን ሳዕርን ፈንጢሱ፣ ንርክብና ክበትኽ ዝመጽእ ክመስል፣ ናይ ዘለዎ እከይ ሓይሊ ኣኻኺቡ እዩ ዝመጽእ። እቶም ሓለውቲ ክኾኑና ፈጣሪ ዝሃበና ዘብዐኛታትና ዝመስሉ ልሙዓት ኣግራብ ግን፣ ኣጆኹም፣ ንስኹም ኣብ ዘለኹምሉ ንሕና ኣለና ዝብሉ ክመስሉ፣ እቲ ሓይሊ እከይ ንፋስ ከም ዘለዎ ከይመጽእ መረጋግኢ ይኾኑና። ጫካታት ዓድና ከምቲ ምልሙዕን ዘይድፈር ቦታ ኣራዊት ክንሱ፣ ወላ እቶም ኣራዊት ከይተንከኻዮም ዘይትንክዩ፣ ፍቕሪ ትለጋገስን ንዖም እውን ብዓይኒ ሕማቕ እንተዘይጠሚትካዮም ፍቕርና ዘይጸልኡ ምዃኖም ከረድኡ ብጥቓና ግልጽ ኢሎም ዝሓልፍሉ እዋናት እውን ነይሩ እዩ። ትዝክሮ ዶ ትኸውን? ሓደ እዋን ንስኻ ምስታ ድምጻ ልብኻ በሲዑ ኣብ ስምዒት ተእትወካ ሻምብቆኻ ሒዝካ ኣብቲ ዱር ዓድና ምስ ጥሪት ንበይንኻ ውዒልካ ጸሚካ ሻምብቆኻ ከተላህያ ዝሰምዓካ ነብሪ መጺኡ ኣብ ጥቓኻ ኩድም ኢሉ ክሰምዓካ ዝወዓለ መዓልቲ ትዝክራ ዶ? ንዝረኣዮ ነገር ክኣምን ዝጽገም ሰብ ከምኡ ኢልካ ከተዕልሎ እኳ ክብድ ትብል እያ። እዋይ ወ፣ ከምዚ ጓኒፍዎ ምስ ተባሃልኩ ዝሰንበድክዎ፣ ተበሊዑ እምበር ብሰላም ወጺኡ ዝብል ሓሳብ ኣብ ርእሰይ ምምጻእ ኣብይኒ፣ ኣመኽንየ ንገዛኹም ብምሸት ክርእየካ እየ ዝመጻእኹ። ደሃይ ጥዕናኻ ከረጋግጽ፣ ጥቕሚ ንዘይብላ ንብረት ክወስድ ኢለ ንገዛኹም ኣመኽንየ መጺኤስ፣ ሒዘዮ ዝምለስ ንብረት ጠፊኡኒ። ኣይ ፍቕሪ ሕሱም፣ ሓንቲ እዋን ዘይትርስዓኒ ሕማቕ ሕልሚ ሓሊመ፣ ክሳብ ዝርእየካ ፍርህ ኢለ ውዒለ። ኣብ ጓይላ ንስኻን ዘይትፈልጦም ደቂ ካልእ ዓድን ክትስዕስዕ ሓዲርካስ፣ ተተናኺሎም ንዓኻ ንደገ ኣውጺኦም፣ ኣይ ምዉት ኣይ ህሉው ገይሮምኻ ከይዶም ኢለ ሓሊመ። ንግሆ ተሲኤ ጥሪተይ ሒዘ፣ ኣብቲ መውዓሊና ቦታ ክሳብ ብዓይነይ ዝርእየካ ዘለኻ ኮይኑ ተሰማዓንን። እቲ ዘሕርቕ ነገር፣ እዚ ኩሉ ደገፍቲ ፍቕርና ክበዝሑ ንቡር ከይፈጸምና፣ ብሓደ ተሓቋቒፍና ክንውዕልን ክንስሕቕን ባህልና ዘየፍቅድ ምዃኑ እዩ። ንስኻ ንዓይ ካብቲ ጸረ ጽቡቕ ዝኾነ ኣስሓይታ ቁሪ ክረምቲ ከተድሕነኒ፣ ኣብ ደረትካ ሸጒጥካ፣ ኣበደን ንቓልዕ ኣሕሊፈ ኣይህባን ክትብል፣ ኣነ ኸኣ ንዓኻ ብምውናነይ ሕማቕ ዝጎንፈኒ ኮይኑ ስለ ዘይስምዓኒ፣ ምልኣት ተሰሚዑኒ፣ ኣብ ደረታ ኣዕሪፈ ክማሙቕ ባህጊ ውሽጥና እዩ ነይሩ። እዚ ባህሊ ዓድና ውሽጥና እንድዩ ዘይሰምዕ ኮይኑ፣ ንዓይ ጥራይ ስምዑኒ ክብል ሓንቲ ድሌትና ክልተ ባህጊ ኮይንና ስቕ ኢልና ክንጠማመት ንውዕል። ስሑል ትዕድልቲ ፈጣሪ ጎረሮ ዝሓዛ ኣዕዋፍ ዓድና ኣብቲ ኣጽሊልናሉ ዘለና ኣግራብ ኣብቲ ልዕሊኡ ኮይነን መዝሙር ይዝምራ። ንስኻ ኣብ ስግረይ፣ ኣነ ኣብ ስግርካ ኮይንና ዘይተረሓሓቐ ግን ብንጹር ንኽረኣዩ ንኽእለሉ ቦታ ኣብ ልዕሊ እቲ ገገረብና ኮይነን ንድሌት ውሽጥና ተረዲኤንን ንዓና ዝምጥን መዝሙር ዝዝምራ ዘለዋ ኮይኑ ይስምዓኒ። ንስኻ እውን ብወገንካ ከምኡ። እቲ ቃና ዝጥዕም ድምጸን ምስቲ ውሽጣዊ ስምዒት ዘለና ኣብ ሕልሚ ሓሳብ ህልም የብለና። ንሰን ዘሚረን ኣይጸግባን እየን። ሓሳድ ጸላኢ ሰናይ ዝሰረሮ ጸሊም ሽላ መጺኡ የበራግገን። ኣቤት ሽዑ ንሓርቆ። ንሰን ፋሕ ብምባለን ንሕና ኣመና ንቑጣዕ። ኣብ ልዕሌና ኮይኑ ቂቕ ቂቕ ክብል ከሎ ቅጭ እዩ ዘምጽኣልና። ኣብ ክንደይታ ጽልሙ ድምጹ ዘይተቓነየ በገና እዩ ዝጥዕም። እተን ደለይቲ ሰላምናን ፍቕርናን ዝኾና ምቁራት ጨራሩ ነንዶ ክቐርብኦ ክሰምዖ እውን ድሌት ከም ዘይብለን ካብ ጥቕኡ ንእለት እየን ዝስወራ። እንታይ ኢለ እየ እሞ ክዝርዝሮ? ንመን ገሊጸ ንመን ክገድፎ? ማዕሪገ ጸቢቐ ንዓኻ ንምሕጓስ፣ ንፍቕርኻ መደራዕታ፣ ፍቕሪ ክኾነካ፣ ኩሉ ግዜ ወሓለን ጽፍፍትን ጎርዞ ኮይነ ክረኣየካ እየ ዝጽዕር። ንስኻ ኸኣ ምስቲ ሸገ ቁመትካ፣ ጉልቡት እንግድዓኻ፣ ጎተና ህድሞ ዝመስል ጸጉርኻን ኣብ ዙርያይ ክትዝንቢ ከለኻ፣ ልበይ ሓጎስ መሊኣ ብደስታ ከም ህጻን ትሰራሰር። ትርጉም ሓጎስ ምልኣት ልቢ እዩ። ምልኣት ልበይ ከኣ ንስኻ ስለ ዝኾንካ፣ ብጀካ ንፍቕርኻ ካልእ ሓጎስ ዘለዎ ናይ ፍቕሪ ዓለም ዘሎ ኮይኑ ይስምዓኒ። ብጀካ ንስኻ። ዕድሜና ክኣክል ንስኻ ዓቕሚ ኣዳም ኣነ ዓቕሚ ሄዋን ክንበጽሕ እሞ፣ ንስኻ ናብ ገዛና ስድራኻ ሰዲድካ ትብጻሕካ ተባሂሉ ብሓደ ነሕልፎ ህይወት ኣብ ሓሳብ ክልቴና ዝቕረጽ ዝነበረ ባህጊ ስጋ ከይለበሰ፣ እቲ ግና ኣይምንጤልን ንፋስ ዘርኢ ፍቕሪ ዘሪእና ከየፍረና ኩልፍ ኣቢልዎ። ኣብ ግብሪ ከይበጽሐ ነበረያ ነበረ ኮይኑ። እዚ ኩሉ ቅድሚ ገለ ዓመታት ብሓደ ዘሕለፍናዮ ምቁር ህይወት እየ ከዕልለካ ጸኒሐ። ሕጂ ኸኣ ናብዚ ምንባሩ ጽሊእኒ፣ ኣብ ሕሙም ከብደይ ዝነብረሉ ዘለኹ ህይወት ክወስደካ። እታ ነተን ዝተዋህባኒ ዕድመ ከይፈለጥኩ ምሳኻ ክነብር ከም ዝሓጽራኒ ርግጸኛ ገይረ ዝወስደን ዝነበርኩ ዕድመ ናይ ምንባረይ ጸሊኤየን። ናይታ ዘሕለፍናያ ሓጎስ ሓዘን፣ ናይታ ዘስተማቐርናያ ሰሓቕን ንብዓት፣ ናይቲ ንውዕለሉ ዝነበርና ዓርሞታት፣ ግርማ ዱርና፣ ኣግራብ ኣስናሱ ዝተገየጸ ዝመስል ጸዓዱ ቃዝሔትን ኣኻውሕን ምስ መራር ጸሓይ፣ ናይታ ሃብታም መሬት ድኽነት፣ ናይታ ርኽበት ዝልማዳ ዓድና ስእነት፣ ናይቲ ጠሊ ዘመናት ድርቀት፣ ናይቲ መጻወቲና መዘናግዒ ፍቕርና ዝነበረ ልምሉም ዛሕሊ፣ ዛሕሊ በረኻና፣ ረመጽን ሃፈጽታን፣ ናይቲ ሕጂ ዶረናን ኮታስ፣ ናይቲ ጥዑም እዋናት ክልቴና ሕሰም፣ ንጽቡቐይ ቀሊዑ ዕርቃን ሓጎስ ገይርኒ፣ ብቑዘማን ብቑስሊ ተዘክሮታት ክልቴና ንበይነይ ክሳቐ ይውዕል ይሓድር ኣለኹ። ፍቕሪ ክልቴና ብምጥፍኡ፣ ብዙሓት ነገራት ምስኡ ተሰዊሮም። እቲ ሓላዊ ፍቕርና ዝነበረ ልሙዕ ኣግራብና ምስ ደረቐ እውን፣ ፍቕሪ ውሽጢ ልበይ ትዝታታቱ ምስኡ ክደርቕ ይፍለጠኒ ኣሎ። እተን ንግሆ ጋሕጋሕ ካብ መደቀሲየይ ተሲኤ ድምጸን ክሰምዕ ዝብህገን ዝነበርኩ ምዕሩጋት ኣዕዋፍ ዓድና፣ ካብ ዓድን ካብቲ መዝሙር ዝዝምራልና ዝነበራ ኣግራብ ምስ ጠፍአን፣ እቶም ጸረ ፍቕርና ዝነበሩ መዝሙር ከይዝምራልና ክርዳድ ኮይኖም፣ ሓደ ሓደ ቅልቅል ቅልቅል ዝብሉ ዝነበሩ ጸለምቲ ቁራታትን ክፉኣት ሽላታትን መሊኦም፣ በቲ ገርናዊ ድምጾም ኣእዛነይ ክርበሽ ይውዕል ኣሎ። እቶም ዓበይቲ ዓርሞታት መዕረፊና ዝነበሩ ወዲቖም፣ ውሕጅ ተማሊእዎም፣ ኣብዚ ኣለዉ ዘይበሃሉ ንዓዲ ጓና ወሲዱ ገፊዕዎም ይኸውን። ደሃዮም የለን ኣብዚ ዓዲ። እቲ ጫዕጫዕታ ድምጹ እዛንናን ሓሳብናን ብህድእ ዝበለ ብሓደ ረምታ እናወረደ ኣብ ህልም ዝበለ ተመስጦ ዘእትወና ዝነበረ መንጫዕጫዕታ ሩባ ዓድና ዝሕዞም ኣግራብ ስኢኖም ኣእማን ንሓድሕዶም እናተለኻኸሙ ክወድቁሉን ገርማዕማዕ ናይ ድምጾምን ግዝፎምን ነተን ዝርካበን ጥሪት ክጸቕጥሉን ይውዕሉ ኣለዉ። ሩባታትና ካብ ሻኽ ናብ ዒላ ተሰጋጊሩ፣ ማጨሎት ጓቒመን መሕጸቢ ተሳኢኑ፣ ንቡር ባህሊ ከይተርፍ ኣብ ገዛ ብጀርኡ ንሕጸብ ኣለና። እተን ደንበና ደንበኹም ዝመልኣ ዝነበራ ከብትን ኣጣልን እውን ሽታኹም ሽታ ፍቕርኹም ጠፊኡና፣ ብድሕሬኹም ኣይግድን ዝብላ ዘለዋ ከምስላ በብሓደ ተወዲአን ሞይተን። ነተን ዝተረፋ ሓደን ክልተን ናእሽቱ ኣሕዋትና ይውዕልወን ኣለዉ። እንታይ እሞ ትርጉም ኣለዎ? ከብደን ጠልቅየን ከይደን ከም ኣይለን ዝምለሳላ ቦታ እናወዓላ። ገዛናን ገዛኹምን ብመሓስኣትን በብታይን መሊኡ፣ ሰፈረን ዒባ ብወግዒ ሓሳብ ጥራይ ጸሪግካን ኮስቲርካን ዝወዓል ዝነበረ መውዓል ደርሁ ኮይኑ፣ ውሽጢ ገዛ እተን ዘበላሸዋ ደርሁ ዒባ ምሕረአን ንልምዓት እቲ ገደና ስለ ዝኸውን፣ ዝምረቓ ጥሪት ዝውዕላሉ ዝነበረ ገበላና ብማሕረአን ዝርገማ እንስሳ ይውዕላሉ ኣለዋ። እቶም ኣብ በረኻ ይብሉ፣ ኣብ ገዛ፣ ኣብ ሕማቕ ኣይኹን፣ ኣብ ጽቡቕ እግሪ እግርና እናኸዱ፣ እሙናት ሓለውትና ዝነበሩ ኣኽላባትና ኸኣ፣ ካብ ሓለውቲ በረኻ ሓለውቲ ገዛ ኮይኖም ተሪፎም ሰልችይዎም። እቲ ብጸልማት ምሳኻ፣ ኣብ ብርሃት ምሳኻ ዝውዕል ዝሓድር ዝነበረ ባዕልኻ ዘዕበኻዮ ከልብኹም እሞ ግደፎ። መንገዲ ከማዕዱ ቅንን እናበለ ንገለ ዓመታት ተጸቢዩካ። ሓንሳብ ሓንሳብ ው ይብል እሞ፣ ናፊቑካ ንዓኻ ይጽውዕ ምህላዉ ቆብ የብሎ። ንሱም ብልቢ ናፊቕካ ከማይ። ይነብሕ የልቅስ፣ እንታይ እሞ ሰማዒ ስኢኑ። ከልብናን ከልብኹምን ክራኸቡ ከለዉ ትጭንው ትጭንው ኣቢሎም ፍዝዝ ይብሉ። ለካ እቲ ዝጎራፈጥዎ ዝጻወትዎ ዝነበሩ እዋናት ምስ ፍቕሪ ክልቴና ምትእስሳር ነይርዎ እዩ። ቁዝምዝም ይበሃሃሉ። ከም ቀደሞም ናይ ላግጺ ምጉያይ ምባኣስ ግን ኣቋሪጾም። እንተ ናተይ መግለጺ የብሉን። ተሰካሚት እዚ ኩሉ ትዝታ ኮይነ፣ ውሽጣውን ደጋውን ሓይለይ ደኺሙ ርምስ ኢለ ተሪፈ። ልበይ ምስ መዓልታዊ ደም እህታ ክትጭንጉዕ ትውዕል ኣላ። ካብ ትኩርቲ ተለኣኺት ናብ ዝተለኣኸቶ ትርስዕ ዓናን ጎርዞ ጸርየ ተሪፈ። ገጸይ ኣብ ንእስነቱ ክንዲ ወዝ ማዳ ቅጫ ዝመስል ተሰንኪትዎ ይርከብ። ሰሓቕ ካብ ዝርስዖ ነዊሕ ኣቑጺረ። ዓይነይ ስግር ማዕዶ ሩባን ገየሽቲ ኣጸዓዳድዮም ብመንገዲ ዓድና ዝሓልፉ ከቋምት፣ የዒንተይ ቁልዕ ሒዘን ውዕላ ኣለዋ። ምዕጉርተይ ጠንቢቑ፣ ኣስናነይ መሸፈኒ ስኢነለን ንግዳም ወጺአን ንፋስ ይወቅዓ ኣለዋ። ምስ ጥሪት ከይውዕል እቲ በረኻታትና ክርእዮ ምውዓል ከቢድኒ። ኣብ ገዛ ኣብ ክሽነ፣ ናብ ዓቢ ገዛ፣ ንሩባ ማይ ምጉራት ጥራሕ ኮይኑ ስርሐይ። ብኾፈይ ዕድመ ወይዘሪት ሓሊፉ ናብ ወይዘሮ ተጸጋጊዐ። ካብ ጎደቦ ዓዲ ንጓልኩም ሃቡና ዝብሉ ገዛና ራግጽ ወዲኦሞ። ኣነ ግን እቲ ንኽዛረብ ዝፈርሕ ዝነበረ ልሳነይ ንወለደይ ደፊሩ ኣይፍታወይን እዩ ክብሎም ጀሚረ። ኣነ ንዓኻ ክጽበ፣ ዕድመይ ግን ብኾፈይ ምቑጻሩ ኣይቋረጸን። ድሕሪ ግዜ ትጽቢት ምስ በዝሐ፣ ተስፋ ምስ ሰኣንኩልካ፣ ደሃይካ ምስ ሰኣንኩ፣ ዕድመ ጓል ከይሓልፈኒ ንቡር ክፍትን፣ ካብታ ብብዙሓት ኣጉባዝ ተለሚና ዘቕበጸት፣ ናብ ለሚና ጥር ዝብል ጎበዝ ዝሰኣነት ጎርዞ ተሰጋጊረ። ወላ እቶም ንምሕታት ገዛና መንገዲ ሩባ ገይሮሞ ዝነበሩ ኣጉባዝ ጎደቦ ዓዲ እግሮም ስሒቦም፣ ዕድሚኣ ሓሊፉ እዩ፣ ግርዝውና ሓሊፍዋ እዩ እናበሉ መዛረቢኦምን መስተይ ቡኖምን ገይሮም ንውዕሉ ኣለዉ። ንቡር ከይፈተነት ዕድሚኣ ወዲኣ ከይበሃል፣ ኣብ ልቦም ቦታ ከጥሪ፣ ነቶም ጎደቦ ዓዲ ክመስል ቆራጽ መራጽ ክዳውንቶም ፈቲነዮ። እቲ ሕቖይ እናዘበጠ ዝኸይድ ዝነበረ ጸጉረይ ብሕሰም ምስ ተቖራረጸ፣ ካብቲ ዘመናዊ ጸጉሮም በቃ ካብኡ ገይረ ንርእሰይ ደሪዐሉ ግን ወላ ኣይጠቐመንን። ዓይኖም ክመልኣሎም ኣይከኣልኩን። ሓንሳብ ማዳ ሕሰመይ ኣብ ዓይኒ ውሑዳት ኣጉባዝ ምስ ኣተወ፣ ዋላ ነቲ ዘይፈልጠኒ ከም ጸልኣኒ ገይሮም ሕማቕ ወረ እናዘርኡ ተስፋይ መመሊሶም የቕህምዎ ኣለዉ። ኣይተማህረት፣ ኣይትፈልጥ፣ ጓል ዘመን ዘይኮነት ፋራ፣ ደንቆሮ እናበሉ ይጎስዩኒ ኣለዉ። ንዓኻ ንምጽባይ ንትምህርቲ ግዜ ዘይሃቦ ዕድመይ ምስ ዘመኖም ክኸደሎም ስለ ዘይከኣልኩ፣ ኣይረኣየት ኣይተራእየት፣ ከመይ ገይሩ ፍቕሪ ክርከባ እናበሉ ብብድዐ የዝንቡለይ ኣለዉ እሞ፣ ንዓንዶ እተን ህርመት ፍቕርና ዝዛረባ ዝነበራ ኣዒንትኻ ህያው መሰኻኽረይ ይግበረን። ካብ ምሁራትን ኣብ ፍቕሮም ስኒት ዘይብሎም ምትእምማን ምክብባር ዘይናቶም ዝኾኑ ምሁራት ኢና በሃልቲ ዝላገጹለይ ዘለዉ ኣጋይሽ ናይዚ ዘመን ንልዕሊ ትምህርቲ፣ ባህልናን ወግዒ ዓድናን ተኸቲልና ሓጎስ ምክብባርን ፍቕርን ዝመልኦ ህይወት እናሕለፍና ግብራዊ ፍቕሪ ክንምህሮም ሃየ እንዶ ንዓ ቶሎ። ጥርዓነይ ስማዕ፣ ንዓ ናብ ዓድኻ፣ ድሩዕተይ ክትቅንጥጥ፣ ህይወተይ ክትልውጥ፣ ቅልጥፍ ኢልካ ምጻኒ ደሃየይ ፍለጥ። ኣዒንተይ ደጊመን እንተርእየናኻ፣ ኣብ ገጸይ ዘሎ ቅጫ ማዳ፣ ብቑሩብ ቁራቦ ራህዋ ናብራ፣ ቅሳነት ህይወት ዝጠፍእ እሞ፣ ፍሽኽታይን ብርሃን ገጸይን ክምለስ፣ መፍትሕ ሓጎሰይ ጽሩይ ልብኻ ጋሻ ሓሬት፣ ዓዲ ጓና ከይሓዘ ብንጹሁ፣ ሒዝካለይ ንዓ። እቲ ናይ ቀደም ንቡር ህይወት ክምለስ፣ ንሕና ናብቲ ዝነበርናዮ ተመሊስናዮ እሞ፣ በጃኻ ምጻእ። ነተን ዘለዋና ዕምሪ ብሰላም ኣሕሊፍና፣ ነቶም ንኣሽቱ ኣሕዋትናን ምስ መጻእኻን ዘርኦም ዘርእናን ዕዳ ዘይኮነ፣ ውርሻ ገዲፍናሎም መታን ክንሓልፍ። ንሓዘነይ ናብ ሓጎስ፣ ንቑዘማይ ናብ ሰሓቕ፣ ንሕሉፍ ትዝታይ ናብ ንቡር ህይወት ክትልውጥ በጃኻ ምጻኒ። ጥርዓነይ ተቐበል። ጥርዓን እታ ክብረት ጎርዞ ስኢና ዘላ፣ ብእልፊ ሓልዮት ዘይብሎም ምሁራት ኢና በሃልቲ፣ ደናቑር ጎደቦ ዓዲ ዝኾኑ ኣጓብዝ መጻወቲ ኮይና፣ ክብረት ሓሪምዋ ዘሎ ንጽህቲ ጎርዞ ዓድኻ፣ ጥርዓና ተቐበል። ጥርዓን ካብ ጠራዒት ንሰብ ጎበዝ ዓዲ፣ ኣርሓ በረኻ፣ ናይ ሕጂ ነባሪ ስደት፣ ጥርዓነይ ይብጻሕካ፣ ካብ ጎርዞ ዓድኻ። ጸሓፊ ራሓሰ ዑቕባሚካኤል። ሬድዮ ኤረና፣ ናጻ ድምጺ ኤርትራውያን። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ፣ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ፣ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።